ሰላም። ከመይ? ግርማጽዮን ወዲ ቀሺ ካብ ላዕለዋይ ዓዲ። ስቱድዮ ትዝምር ኣላ። ጠፊእናኩም ቀኒና። ከመይ ኣለኹም ኣብ ኩሉ ዘለኹም? ስቱድዮ ካልኣይ ወቕቲ ሓደሽቲ ኣባላት ሒዛ ተበጊሳ ኣላ። ኩላህና ኣለና። ኣብ መብረድ ሜድያ ተጸበዩና ኢኹም። ሃንደበት እንዳሓለፍኩ እየ ኣትየ እሞ ንዓ ክብለኩም ኢለ እየ። ስቱድዮ። كيفكم جماعة؟ ድቤ። ኦ፣ ኣብ ስቱድዮ። ኣብ መብረድ ሜዳ። ደገፍተይ፣ ደገፍቲ ማንቸስተር ክሐጉሰኩም እየ፣ ሓረ። እታ ኸይድ መዓን ንዓኻ ኢልካ በዓል ቆቢዕ። ኣርሰናል እንዳ ንስኻ። በቃ ወራ። كيفكم هذا؟ ኣቦ ሰሪ? ተጣፊና ዓሳ ክትሓቅኹም እንዲኹም። ከመይ ህይወት? ዘቡ፣ ጻዕዳ ይሸይፎ። ምሳኹም እየ ጨርማ እዚኣ። ኣይጠዓመናን። ጠቕላላ ኣይጠዓመናን ከይትገረሙ። ባይዘወይ ደሓን ስፍሕ ዝበለ እንታይ መጥፍኤ፣ እንታይ ዘይምጥዓመይ ምኽንያት ገለ ኣብ ስቱድዮ ተኸታተሉ። እንታይ ደኣ ካልኣይ ወቕቲ ሒዝናልኩም ንመጽእ ኣለና ኣብ መብረድ ሜድያ። እዚኣ ብሓንሳብ ኮይንና ንጨርማ ኮይሶም ዶ? ጃዳናት ከ ኣለዉ። ሓደሽቲ ገለ መለ ተላለይዎም ኢኹም በብሓደ ኮይኑ። ከመይ እሞ? ኤልሳ እበሃል። ኤልሳ ስሕውቲ። ከመይ ኣለኹም ኣብ መላእ ዓለም ትርከቡ ኣድነቕቲ ስነ ጥበብ ተኸታተልቲ ስቱድዮ? ኣብ መብረዲ ሜዳ ተመሊስናኩም ኣለና። ካልኣይ ወቕቲ ጠፊእናኩም ኔርና፣ ይቕሬታ። ብዝኾነ ኣጋጣሚ ሕጂ ግን ተመሊስናኩም ኣለና። ኣብ መብረዲ የራኽበና። እዚ እውን መተፃፅሚ ትበል ውፁ እንዶ። ሄይ፣ ከምዛ ዘሎ ደሚካ ክንራኸብ ኢና መብረዲ ሜዳ። ኣብ ዘለኹም ዕድመን ጥዕናን። ሃይ ሽኮሪናታት፣ ኣርሱ በሃል። ኣብ ስቱድዮ ሓዳሽ ካራክተር እየ። ኣወዳት ብጣዕሚ እየ ዝፈቱ። ኣብ መብረድ ሜዳ ትዝርግሓልኩም እያ። ላይክ፣ ኮመንት፣ ሸር፣ ሳብስክራይብ ግበሩ። ዋ።